راديو إيرنا ناصع ድምፂ ኤርትራውያን ክቡራት ሰማዕትና ዕለታዊ ዜና እንሆ። ተቀዳዳማይ ቤልጂማዊት ወርልድ ቱር ቲም ኢንተርማሼ ዋንቲ ጎበርት ማተሪዮ ኤርትራዊ ቢንያም ግርማይ ዝርከቦም 4 ኣባላት ናይታ ካብ 3 ክሳብ 13 ነሓሰ 2023 ኣብ ከተማ ግላስጎ ስኮትላንድ ኣብ ዝካየድ መበል 9 ውድድር ሻምፒዮን ቅድድም ብሽክለታ ጽርግያ ዓለም ምድብ ሲኒየር ክትካፈል ክትሸባሸብ ዝቐነየት ሃገራዊት ጋንታ ኤርትራ ናብ ዓባይ ብሪጣንያ ዘእትዎም ቪዛ ከም ዝተኸልከሉ GCN ሬሲንግ ዝተሰምየ ማዕከን ዜና ብሽክለታ ረቡዕ 2 ነሓሰ ኣብ ዘርግሑ ዜና ኣፍሊጡ። ኤርትራ ኣብ ዝውድድር ብቢንያም ግርማይ ኣባል ቱርካዊት ኮንቲነንታል ክለብ ባይኮዝ በሌዲኒ፣ ናትናኤል ብርሃነ ኣባል ኣሜሪካዊት ወርልድ ቱር ቲም EF ኤዱኬሽን ኢዚ ፖስት ኦሎምፒካዊ መራዊ ቅዱስ፣ ተቐዳደምቲ ኣሜሪካዊት ወርልድ ቱር ቲም ሊድል ትሬክ ኦሎምፒካዊ ኣማንኤል ገብረ እግዚአብሔርን ናትናኤል ተስፋጽዮንን፣ ኣባል ጀርመናዊት ኮንቲነንታል ቲም ባይክ ኤድ ዳዊት የማነን፣ ብሻምፒዮን ኣህጉር ኣፍሪቃን ቀዳሚቲ ኢጣልያዊት ፕሮ ኮንቲነንታል ቲም ግሪን ፕሮጀክት ባርዲያኒ CSF ፋይዘን ሄኖክ ሙሉ ብርሃንን ብሓፈሻ ብሸውዓተ ተቐዳደምቲ ክትውከል ምዃና ብሰሉስ ኣብ ዘቕረብናዮ መደብ ገሊጽና ከም ዝነበርና ዝዝክር እዩ። እንተኾነ GCN ሬሲንግ ትማሊ ከም ዝጸብጸበቶ ናትናኤል ብርሃነ፣ ሄኖክ ሙሉ ብርሃንን ዳዊት የማንን ናብ ዓባይ ብሪጣንያ መእተዊ ቪዛ ክረኽቡ እንከለዉ ቢንያም ግርማይ፣ ናትናኤል ተስፋጽዮን፣ ኣማንኤል ገብረ እግዚአብሔርን መርሃዊ ቅዱስን ድማ ክሳብ ሕጂ መእተዊ ፍቓድ ኣይተዋህቦምን። ሕቶም ብምንታይ ምኽንያት ከም ዝተነጽገ ብንጹር ዘይተፈልጠ 4 ተቐዳደምቲ ኣብ ዝመጽእ ሰንበት 6 ነሓሰ ዝካየድ ቅድድም ንምስታፍ ኣብ ዝተሪፉ ዘሎ ሒደት መዓልትታት ደጊሞም ሕቶም ከቕርቡን ምስ ግዜ ክቃለሱ ምዃኖምን GCN ሬሲንግ ብተወሳኺ ሓቢራ። ክኢላ ሽኳ ቢንያም ግርማይ ሓደ ካብቶም ነዚ ውድድር ክዕወትሉ እዮም ተባሂሎም ዓብዪ ግምት ተዋሂብዎም ዘሎ ተቐዳደምቲ እዩ። ኤርትራውያን ተቐዳደምቲ ከም ዝኣመሰለ ዕንቅፋት ቪዛ ከጓንፎም ሕጂ ናይ መጀመርያ ኣይኮነን። ቅድሚ ሕጂ እውን ናብ ዝተፈላለየ ሃገራት ዘእትዎም ፍቓድ ብዘይምርካቦም ኣብ ዝተፈላለየ ዓበይቲ ስልጠናታትን ውድድራትን ካብ ምስታፍ ተዓንቂጾም እዮም። ኣብ ኢትዮጵያ መንጎ ፈደራላዊ ሰራዊትን ዕጡቓት ሓይልታትን ብሰንኪ ዝካየድ ዘሎ ውግእ ሓያሎ መንገድታት ከም ዝተዓፁ ማዕከናት ዜናታ ሃገር ገሊፀን። ብፍላይ ኣብ ጎንደር ምስ ዝንቀሳቐስ ዘሎ ዕጡቕ ሓይሊ ፋኖ ኣብ ዝተኻየደ ውግእ ካብ ክልቲኦም ወገናት ቁፅሮም ብወግዒ ዘይተገልጸ ምዉታትን ቁስላትን ምንባሮም ናይ ዓይኒ መሰኻኽር ንዘሪፖርተር ሓቢሮም። ኣብ ሰሜን ኢትዮጵያ ምስ ሓይልታት ትግራይ ኣብ ዝካየድ ዝነበረ ኩናት ፋኖ ኣብ ጎኒ ሰራዊት ፌደራል ተሰሊፉ ምንባሩ ይፍለጥ። ስሞም ክገልጹ ዘይደለዩ ሰራሕተኛታት ሆስፒታል ንሮይተርስ ኣብ ዝሃብዎ ቃል ብወገኖም ኣብ ደብረ ታቦር ብሰሉስን ረቡዕን ጽዑቕ ምልዋጥ ተኹሲ ምንባሩ ሓቢሮም። ኣብቲ ምልዋጥ ተኹሲ ዝሰንከሉ 10ታት ሰላማውያን ሰባት ናብ ሆስፒታል ከም ዝተወስዱ ዝገልጹ ናይ ዓይኒ መሰኻኽር ናብ ደብረ ታቦር ዘእቱ መንገድታት ተዓጺዩ ብምህላው ብእግሮም ክጓዓዙ ከም ዝተገደዱ ገሊጾም። ኣብ ሓያሎ ከባቢታት ዞባ ሓይሊ ኤሌክትሪክ ተቋሪጹ ከም ዘሎ ዝገልጹ ነበርቲ ብወገኖም ሰራዊት ፌደራል ኣብ ዝቆጻጸርዎ ቦታታት ገዛገዛ እናኣተዉ ተፍትሽ የካይዱ ምህላዎም ሓቢሮም። ብዛዕባ እዚ ኣብ መንጎ ሰራዊት ፌደራልን ዕጡቓት ሓይልታትን ዝካየድ ዘሎ ውግእ ብመንግስቲ ወግዓዊ መብርሂ ኣይተዋህበሉን ዘሎ። ኣብ ኩናት ሓድሕድ ተጸሚዶም ዘለዉ ወታደራውያን ሓይልታት ሱዳን ኣብ ልዕሊ ደቂ ኣንስትዮ ዝግበር ዘሎ ዓመፅ ደው ከብሉ ውድብ ሕቡራት ሃገራት ዝርከቦም ኣህጉራውያን ትካላት ጻውዒት ኣቕሪቦም። እዚ ጻውዒት ዝቐርብ ዘሎ ሲሃ ዝተባህለ ኣብ ጉዳይ ደቂ ኣንስትዮ ተኪሩ ዝሰርሕ ትካል ኣብ ዘቕረቦ ጸብጻብ ምልሻ ፈጣን ሓይልታት ደቂ ኣንስትዮ ኣብ ምጭዋይ ተዋፊሩሎ ድሕሪ ምባሉ እዩ። እቲ ትካል ኣብ ጸብጻቡ ምልሻታት ሓምዳን ዳግሎ ደቂ ኣንስትዮ ጨውዮም ነባርነት የቃልዕወን ከም ዘለዉ ዝሕብር መርትዖታት ኣኪቡ ከም ዘሎ ገሊጹ። ኣብ ኣልፋሽር ዝተባህለ ሰሜን ዳርፉር እቶም ምልሻታት 3 ትሕቲ ዕድመ ክኾና ዝኽእላ ደቂ ኣንስትዮ ኣብ ዝቐየድሉ ህዝቢ ክፈትሕወን ምስ ሓተቶም 30 ሚልዮን ፓውንድ ሱዳን ክኸፍሉ ከም ዘገደድዎም ተገሊጹ። ደቂ ኣንስትዮ ብምጭዋይ ንኽፍትሓ ስድራ ቤተን ገንዘብ ክኸፍሉ ምሕታት ኣብ ዞባ ዳርፉር ልሙድ ኮይኑ ምህላው ዝገልጹ ነበርቲ ሓደ ግዜ እቲ ክፍሊት ክሳብ 650,000 ፓውንድ ሱዳን ከም ዝበጽሕ ሓቢሮም። ሲሃ ኣብቲ ትማሊ 2 ነሓሰ ዘቕረቦ ጸብጻብ ኣባላት ምልሻ ፈጣን ሓይልታት ኣብ ከተማ ካርቱም እውን ተመሳሳሊ ዓመፅ ኣብ ልዕሊ ደቂ ኣንስትዮ ይፍጽሙ ከም ዘለዉ ብምግላጽ ኣብ ገለ ኣጋጣሚ ነቲ ገበን ካብ ዓይኒ ህዝቢ ከይተኸወሉ ብቓልዕ ይፍጽምዎ ኣለዉ ክብል ከሲሱ።
ላዕለዋይ ኣኽባር ሕጊ ኣህጉራዊ ቤት ፍርዲ ገበነኛታት ብ13 ሓምለ ንባይቶ ጸጥታ ብዘቕረቦ ጸብጻብ ኣባላት ምልሻ ፈጣን ሓይልታት ኣብ ልዕሊ ህዝቢ ገበናት ኩናት ይፍጽሙ ምህላዎም ዘርኢ መርትዖታት በጺሕዎ ምህላው ገሊጹ እዩ። ዜና ኣብዚ ይፍጸም። ሬድዮ ኤረና ናጻ ድምፂ ኤርትራውያን